ኣላሁ ጀለ ወዓላ ኣብ ቁርኣን እንታይ ኢሉና? ኢነማ ልሙእሚኑነ ኢኽዋ፣ እቶም ሙእሚኒን ኣሕዋት እዮም ነንሕድሕዶም ኢሉ ረብና ስብሓነሁ ወተዓላ። ኣብ ዝኾነ ቦታ ሓውኻ ኣስላማይ እንድሕር ደኣ ክቕንዘው ርኢኻ፣ እንተ ደኣ ሓሚሙ ርኢኻ፣ እንተ ደኣ ደኽዩ ርኢኻ፣ እንተ ደኣ ክመውት ርኢኻ፣ ክሃልቁ ርኢኻ፣ ክቕተሉ ርኢኻ፣ ኩሉ እዚታት ክትርኢ እንከለኻ ልክዕ ከም ሓንቲ ነፍሲ ክስምዓካ ይግባእ፣ ከምቲ ነቢ ዓለይሂ ሰላቱ ወሰላም ዝበልዎ። ነቢይና ዓለይሂ ሰላቱ ወሰላም ኣብ ሓዲስ እንታይ ይብሉ ኢሎም? ኢነማ ልሙእሚኑነ፣ እቶም ሙእሚኒን እኮ፣ እቶም ብረቢ ስብሓነሁ ወተዓላ ዝኣመኑ ሰባት፣ ፊ ተዋድሂም ወተራሑሚሂም፣ ኣብቲ ፍቶቶም፣ ኣብቲ ነንሕድሕዶም ርህሩሆት ናቶም እኮ፣ ይብሉ ነቢ ዓለይሂ ሰላቱ ወሰላም፣ ከመሰሊ ልጀሰድ ልዋሕድ፣ ከም ሓንቲ ነፍሲ እያ ኢሎም ነቢ ዓለይሂ ሰላቱ ወሰላም፣ ከም ሓንቲ ኣካል እያ ኢሎም ነቢ ዓለይሂ ሰላቱ ወሰላም። ኢዘ ሽተካ ዑድውን፣ እንተ ደኣ ሓንቲ ኣካል ካብ ሙሉእ ኣካሉ እንድሕር ደኣ ተቐንዝያ ኢሎም ነቢ ዓለይሂ ሰላቱ ወሰላም፣ ተዳዓ ለሁ ሳኢሩ ልጀሰድ ቢሰሀሪ ወልሑማ። ኩሉ ኣካል ነንሕድሕዱ ይጸዋዋዕ። ብምንታይ? ድቃስ ከም ትስእን ይገብረካ ይብሉ ነቢ ዓለይሂ ሰላቱ ወሰላም። ንሱ እዩ ኸኣ ሓደ ሰብ እንድሕር ደኣ ርእሱ ሓሚሙ ኩሉ ኣካሉ ይቐንዝዎ፣ ድቃስ ይስእን። ኢዱ እንድሕር ደኣ ሓዊ ነዲዱ ምሉእ ለይቲ ከይደቀሰ ይሓድር። እግሩ እንድሕር ደኣ ተሃሪሙ፣ ካልእ ኣካሉ ዝኾነ ይኹን ካብ ኣካል ናቱ እንድሕር ደኣ ተሃሪሙ፣ ኩሉ ኣካል ነታ እተጎደአት ኣካል ኣስዒቡ ሓሚሙ ይሓድር። እስላማይ ድማ ከምኡ እዩ ይብሉ ነቢ ዓለይሂ ሰላቱ ወሰላም። ነዚ ኸኣ ኣሕዋተይ፣ ኣብ ዝኾነ ቦታ ሓውኻ እስላማይ እንድሕር ደኣ ክቕንዘው ርኢኻ፣ እንተ ደኣ ሓሚሙ ርኢኻ፣ እንተ ደኣ ደኽዩ ርኢኻ፣ እንተ ደኣ ክመውት ርኢኻ፣ ክሃልቁ ርኢኻ፣ ክቕተሉ ርኢኻ፣ ኩሉ እዚታት ክትርኢ እንከለኻ ልክዕ ከም ሓንቲ ነፍሲ ክስምዓካ ይግባእ፣ ከምቲ ነቢ ዓለይሂ ሰላቱ ወሰላም ዝበልዎ። ክስምዓና ይግባእ። እንተ ደኣ ክእለት ኣለካ ኮይኑ፣ ንዚ ሓውኻ እዚ ካብዚ ዘለዎ ሽግር ከተቕልለሉ ወይ ድማ ከተገላግሎ ክእለት እንድሕር ደኣ ኣለካ ኮይኑ፣ ብዝተኻእለካ መጠን ግበሮ። እንተ ደኣ ክእለት ዘይብልካ ኮይኑ፣ እታ ዝወሓደት ዝወሓደት ኣብ ልዕሊ ሓውኻ እስላማይ ዓቢ መስኡልያ ክትስከሞ ዝግብኣካ ነገር እንታይ እዩ? ናብ ረቢ ስብሓንሁ ወተዓላ ዱዓ ክትገብረሉ ይግብኣካ። ኣብዚ እዋንና ድማ ኣሕዋተይ፣ ከምቲ ዘይትስሕትዎ፣ ኣብ ብዙሕ ሃገራት ናይ ሙስሊሚን ብዙሕ ሽግር ይርከብ። ምቕታል፣ ምድካይ፣ ካልእ ካልእ ዝኣምሰለ ሽግራት ስዒቡ ይርከብ ኣብ ኣሕዋትና እስላማይ። እንድሕር ደኣ እቲ ኢማን ናትና ልክዕ ከምቲ ነቢ ዓለይሂ ሰላቱ ወሰላም ዝጠቐስዎ እንድሕር ደኣ ኮይኑ፣ እንታይ ክንገብር ይግብኣና? ክንቅንዘው ይግብኣና። ንምንታይ? ሓደ ኣካል ስለ ዝኾነ እስላማይ ኣብ ዝኾነ ዓዲ እንተሃለወሉ። ረቡና ስብሓነሁ ወተዓላ ኢነማ ልሙእሚኑነ ኢኽዋ ኢሉ። ኣላሁ ጀለ ወዓላ ኣብ ቁርኣን እንታይ ኢሉና? ኢነማ ልሙእሚኑነ ኢኽዋ፣ እቶም ሙእሚኒን ኣሕዋት እዮም ነንሕድሕዶም ኢሉ ረቡና ስብሓነሁ ወተዓላ። ነቲ ሕውነት ናትካ ድማ በዚ ዓይነት ቃንዛ እዚ ክትትርጉሞ ይግብኣካ። ብዝተኻእለካ ድማ ካብቲ ዘለዎ ሽግር ከተጓንፎ እንድሕር ደኣ ክኢልካ፣ ከተርሕቖ እንድሕር ደኣ ክኢልካ ስራሕ። እንተዘይኮይኑ እታ ዝወሓደት ዝወሓደት ንጥለባ ንሕና ኣሕዋተይ ክትርስዕዋ ኣይግብኣኩምን። እታ ዝወሓደት ዝወሓደት ንጥለቦ ነገር እንታይ እያ እንድሕር ደኣ ኢልካ፣ ናብ ረቢ ስብሓንሁ ወተዓላ ኢድካ ሓፍ ኣቢልካ ዱዓ ክትገብረሎም፣ ካብቲ ዘለውዎ ሽግር ረቢ ከላቕቖም፣ እቲ ወሪድዎም ዘሎ ሽግር ብኢማን ንኽቕበልዎ ረቢ ስብሓንሁ ወተዓላ ከቕልለሎም ዱዓ ናብ ረቢ ስብሓንሁ ወተዓላ ክንገብር ይግብኣና። ካብዚ እንድሕር ደኣ ርሒቕና ኣሕዋተይ፣ ካብቲ መሰረታዊ ናይ ኢማን ነገር እንዳረሓቕና ንኸይድ ኣለና ማለት እዩ። ንስኣል ኣላህ ስብሓንሁ ወተዓላ ከምቲ ንዕኦም ረኺብዎም ዘሎ ከይረኽበና፣ ነቶም ኣሕዋትና ረኺብዎም ዘሎ ድማ ረቢ ስብሓንሁ ወተዓላ ከልዕለሎም እንዳለመና ዘረባና ኣብዚ ንዓጹ። ወሰለ ላሁ ወሰለም ዓላ ነቢይና ሙሓመድ ወዓላ ኣሊሂ ወሰሕቢሂ ወሰለም ተስሊማ።